ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ክንፍጽሞም ዘይግበኣና ጌጋታት ኣብ ናይ መጀመርያ ናይ ፍቕሪ ቆጸራ ዝብል እዩ። ኣብ ናይ መጀመርያ ናይ ፍቕሪ ቆጸራ ኩላትና ኣብ ደጋዊ ነገርና ኢና ነተኩር። ኣብ ንኽደኖ ክዳን፣ ኣብ ንገብሮ ጽቡቕ መኣዛ ዘለዎ ጨና፣ ብሓፈሻ ኩላትና ደጋዊ ነገርና ክነጸብቕ ኢና ንጽዕር። እሱ እውን እኹል መሲሉ ይስምዓና ማለት እዩ። ናይ መጀመርያ ናይ ፍቕሪ ቆጸራ ወሳኒት እያ። ብፍላይ ሲርየስ ዝኾነ ቁም ነገር ንዝሓስብ ሰብ ናይ መጀመርያ ናይ ፍቕሪ ቆጸራና ወሳኒት እያ። ዓቢ መሰረት ንኽንገብር ትገብረና መዓልቲ እያ ማለት እዩ። ካልኣይ ግዜ ብህርፈትን ብሃረርታን ብጽቡቕ ስምዒት ንኽንራኸብ ወሳኒት መዓልቲ እያ ማለት እዩ። ድሕሪ ናይ መጀመርያ ናይ ፍቕሪ ቆጸራና፣ እቲ ወዲ ተባዕታይ ወይ እታ ጓል ኣንስተይቲ ንኻልኣይ ግዜ ከይተራኸቡ ክጣፍኡ ዝኽእሉሉ ምኽንያት ኣሎ። ብምንታይ ምኽንያት ዘይደወለትለይ? ንምንታይ እዩ ደጊሙ ዘይደወለለይ? ኣብ ኣእምሮና ዝመላለስ ሕቶ ክኸውን ይኽእል። እንታይ ጌጋ ስለ ዝፈጸምኩ እየ ክንብል ንኽእል። ነገር ግን ንፍጽሞም ጌጋታት ኣለዉ፣ ንሕና ከም ጌጋ ዘይንሪኦም። ዓቢ ናይ ጌጋ ሚዛን ዘለዎም ማለት እዩ። እዞም ጌጋታት እዚኣቶም ከኣ እንታይ ይገብረና? ጠለብና ንኽቕንስ ይገብሩ። ንሕና ጌጋ ምዃኖም ትኹረት ኣይንህቦምን ኢና። ግን እቲ ዝቖጸረና ሰብ ኣባና ዝነበሮ ህርፈት ወይ ከኣ ሃረርታ፣ ሓሲብዎ ዝመጸ መጻኢ ንኽጠፍእ፣ ንኽሃስስ ይገብሩ ማለት እዮም። እዞም ሎማዓንቲ ቀጺለ ዘቕርበልኩም ኣብ ናይ መጀመርያ ናይ ፍቕሪ ቆጸረና ንፍጽሞም ጌጋታት ማለት እዩ። እስኪ ሓቢርና ብሓንሳብ ሓደ ብሓደ ንርኣዮም። ናይ መጀመርያ፣ ኣብ ናይ መጀመርያ ናይ ፍቕርና ቆጸራ ንፍጽሞ ጌጋ እንታይ እዩ? ምርፋድ እዩ። ብዝተፈላለየ ምኽንያት ወይ ከኣ ኮነ ኢልና ክነርፍድ ንኽእል ኢና። ኮነ ኢልና ክብል ከለኹ፣ ያው ክበጽሕ እየ፣ 00 ስለ ዝበጽሕ ሽግር የብሉን። ክንድቲ ዝኣክል ዓቢ ግምት ኣይህቦን እዩ ወይ ኣይትህቦን እያ ዝብል ኣተሓሳስባ ሒዝና ማለት እዩ። ወይ ከኣ ዝኾነ ነገር ኣብ መንገዲ ኣጓኒፍና ክነርፍድ ንኽእል ኢና። እንድሕር ዝኾነ ነገር ኣጓኒፍና ኣብ መንገዲ ደዊልና እንዳመጻኹ እየ ተጸበየኒ ወይ ከኣ ተጸበይኒ ክንብል ኣለና። ወይ ኣብቲ ቦታ ምስ በጻሕና ዘርፈድናሉ ምኽንያት ጠቒስና ይቕሬታ ክንሓትት ኣለና። እንተዘይኮይኑ ግን በቲ ዝቖጸረና ሰብ ካልእ ግምት እዩ ክወሃቦ ዝኽእል። ነቲ ቆጸራና፣ ነቲ ጅምርና ትኹረት ኣይሃበቶን፣ ዋጋ ኣይሃቦን፣ ትሑት ዋጋ እዩ ሂብዎ ዘሎ። ከም ናተይ ህርፈት ወይ ከኣ ከም ናተይ ሃረርታ ድሌት የብሉን፣ ምሳይ ፍቕሪ ክምስርት ኣይደለየን ዝብል ትርጉም እዩ ዝወሃቦ። በዚ ምኽንያት ከኣኒ በታ ናይ መጀመርያ ናይ ፍቕሪ ቆጸሮ ካልኣይ ግዜ ከይተራኸብና ንፈላለ ማለት እዩ። ስለዚ ምርፋድ ኣብ ናይ መጀመርያ ናይ ፍቕሪ ቆጸራና ዓቢ ጌጋ ምዃኑ ክንፈልጥ ኣለና ማለት እዩ። ካልኣይ እንታይ እዩ? ብዛዕባ እንታይነትና ብዙሕ ምዝራብ። እዚ ማለት እንታይ ማለት እዩ? እቲ መድረኽ ሙሉእ ብሙሉእ 100% ሓደ ሰብ ክቋጻጸሮ ከሎ፣ ኣነ ጥራሕ ክዕልል ክብል ከሎ ማለት እዩ። ኣነ ጽቡቕ ናይ ዘረባ ክእለት ስለ ዘለኒ ንስኺ ስምዕኒ፣ ወይ ከኣ እታ ጓል ኣንስተይቲ ኣነ ኣንባቢት ስለ ዝኾንኩ ንስኻ ስምዓኒ፣ ኣነ ፈላጥ ስለ ዝኾንኩ ንስኻ ስምዓኒ ወይ ንስኺ ስምዕኒ። ካብ ክልቴና ሓዴና ከምዚ ዓይነት ነገር ክረኣዮ ይኽእል እዩ ማለት እዩ። እዚ ኸኣ ብጣዕሚ ኣሰልቻዊ እዩ ዝኸውን። እንታይ ክኸውን ዘለዎ? 50-50 እዩ ክኸውን ዘለዎ። እቲ ሓደ ክሰምዕ ከሎ እቲ ሓደ ይዛረብ፣ እቲ ሓደ ክዛረብ ከሎ ኸኣ እቲ ሓደ ይሰምዕ ማለት እዩ። ብዛዕባ እንታይነትና በታ ናይ መጀመርያ ቆጸራና ኣብዚሕና እንድሕር ንዛረብ ኮይንና ተነቢቡ ከም ዝተወድአ መጽሓፍ ኢና ንኸውን ማለት እዩ። ሓደ ኣንቢብና ዝወዳእናዮ መጽሓፍ ካልኣይ ግዜ ክነንብቦ ንኽእል መዓስ እዩ? ብኣጋጣሚ ዝንበብ መጽሓፍ ምስ ሰኣንና ማለት እዩ። ብኣጋጣሚ ኣብ ኢድና ክኣቱ ከሎ እቲ መጽሓፍ ወይ ኣብ ዓይንና ክኣቱ ከሎ ክነንብቦ ንኽእል። ስለዚ ኣብ ቆጸሮ እውን ከምኡ እዩ። ዝቆጸረና ሰብ ብሓንቲ መዓልቲ እንታይነትና ሙሉእ ብሙሉእ እንድሕር ፈሊጥዎ ካልኣይ ግዜ ንክቆጽረና ህርፈት ወይ ከዓ ሃረርታ ኣይህልዎን። ኩሉ ነገርና ሰሚዕዎ ማለት እዩ። ኩሉ ነገርና ሰሚዑ ወዲእዎ። ኣበይ ከም ዝተወለድና፣ ኣበይ ከም ንሰርሕ፣ ቀጻላይ ዓላማና፣ ዘጋጠመና ሽግር፣ ንሽግርና ብኸመይ ከም ዝሓለፍናዮ፣ ኩሉ ነገር። ስለዚ ተነቢቡ ዝተወደአ መጽሓፍ ክንከውን የብልናን። እዚ እውን ዓብዪ ጌጋ እዩ። ኣብ ናይ መጀመርያ ናይ ፍቕሪ ቆጸራና ካብ ንፍጽሞም ጌጋታት እዚ እቲ ካልኣዩ ማለት እዩ። ሳልሳይ እንታይ እዩ? ብዛዕባ ሕሉፍ ፍቕራዊ ህይወትና ምዕላል። ሕሉፍ ፍቕራዊ ህይወትና ኣብ ቆጸራና ኣርእስቲ ክንገብሮ የብልና። ሎማዓንቲ ንሓድሽ ፍቕሪ ኢና ተዳሊና መጺና ዘለና፣ ንምፍላጥ ማለት እዩ። ንምፍላጥ፣ ገጽ ንገጽ ተረኣኢና ንምዕላል ኢና ተራኺብና ዘለና። ስለዚ ተኺኢልና ብዛዕባ መጻኢና፣ ብዛዕባ ሎማዓንቲ ዝተሰምዐና ስምዒት፣ ብዛዕባ እታ ጓል ኣንስተይቲ፣ እታ ዝቆጸርካያ ጓል ኣንስተይቲ ተሰሚዕካ ዘሎ ስምዒት፣ ብዛዕባ እቲ ቆጺርክዮ ዘለኺ ወዲ ተባዕታይ ዝተሰምዐኪ ስምዒት፣ ብዛዕባ ፍልልጥና ዝተሰምዐና ስምዒት ገሊጽና ክንከይድ ኢና ዘለና። ሕሉፍ ፍቕራዊ ህይወትና ሕማቕ ከም ዝነበረ፣ ከም ዝተጎዳእና ክነዕልል የብልናን። ኣብዚሕና ብዛዕባ ሕሉፍ ፍቕራዊ ህይወትና ክንኩንን የብልናን። እንድሕር ዘይተደበሰ ሓዘን እንድሕር ኣለና፣ ውሽጥና ኣዳሊና ክንመጽእ ኣለና። ክንጅምር የብልናን ሓድሽ ፍቕሪ። ሙሉእ ብሙሉእ ድሒንና ብዛዕባ ሕሉፍ ፍቕራዊ ህይወትና ተጎዲና እኳ እንተነበርና ክንመሃረሉ ይግባእ። ንቐጻላይ ከመይ ኮይነ ክቐርብ ኣለኒ? ከመይ ኮይነ ሓድሽ ፍቕሪ ክጅምር ኣለኒ? እንታይ ነገረይ ክእርም ኣለኒ ክንብል ኣለና። ብዛዕባ ሕሉፍ ፍቕራዊ ህይወትና ኣብዚሕና ክነዕልል ከለና፣ ነዚ ሓድሽ ተጻማዲና ወይ ቆጺርና ዘሎ ሰብ ክዕዘበና ንገብሮ ማለት እዩ። ናትና ኸ እንድሕር ዘይተሳኺዑ፣ እዚ ሰብዚ ወይ ኮላይ እዛ ሰብዚኣ እንታይ እያ ክትብል ኢሉ ክግምተና ይኽእል፣ ክንግምገም ንኽእል ማለት እዩ። ብሓዘን ስምዒት ሓዘንና ከይወዳእና ሓድሽ ፍቕራዊ ህይወት እንድሕር ንጅምር ኮይና፣ ሕጂ እውን ኣይሳኽዓልናን እዩ። ሓዘንና ወዲእና፣ እኹል ምድላው ጌርና፣ ንምንታይ ኣብ ዝሓለፈ ናይ ፍቕሪ ህይወትና ከም ዝተጎዳእና ክንፈልጥ ይግባእ፣ ክንመሃረሉ ይግባእ። ተዳሊና እኹል ምድላው ጌርና ክንመጽእ ኣለና ናብዚ ሓድሽ ናይ ፍቕሪ ህይወት ንምጅማር ማለት እዩ። ስለዚ ብዛዕባ ሕሉፍ ፍቕራዊ ህይወትና ኣብዚሕና ክነዕልል የብልናን። ክነዕልል የብልናን። ዝሓለፈ ነገር ሓሊፉ እዩ። ንቐጻላይ ምድላው እዩ ዘለና። ቀጻሊና ኢና ክነዕልል ዘለና። ኣርእስትና እውን ክንገብሮ የብልናን ማለት እዩ። ብራብዓይ ደረጃ ተቐሚጡ ዘሎ ዘለና ህርፈትን ሃረርታን ኣብዚሕና ብግልጺ ምርኣይ። ኣብ ናይ መጀመርያ ናይ ፍቕሪ ቆጸራና ብውህብቶ ተንባሻቢሽና ክንመጽእ የብልና። ንዝቆጸርናዮ ሰብ ውህብቶ ሒዝና ክንመጽእ የብልና። ሒዝና ተመጻና ከዓ ምናልባት ብጣዕሚ ንእሽትለይ ውህብቶ ክትከውን ኣለዋ። ናይ መጀመርያ ናይ ፍቕሪ ቆጸራና ኣብቲ ቦታ ክንርከብ ኣለና። ንሕና እኹላት ኢና። ገዛእ ነብስና እኹል። እንድሕር ብውህብቶ ተንባሻቢሽና መጺና ግን ወይ ኮላይ ውህብቶ ሒዘላ ክኸይድ፣ ውህብቶ ሒዘሉ ክኸይድ እንድሕር ንብል ኮይንና ካልእ ቆጻራይ ዘይብልና፣ ተሃረፍቲ ከም ዘይኮንና ጌርና ኢና በቲ ካልእ ሰብ ክንግመት ንኽእል። ስለዚ ኣነ እኹል ኢልና ክንመጽእ ኣለና። ኣነ ሒዘዮ ዝመጻኹ ሎማዓንቲ፣ ተኸዲነዮ ዝመጻኹ ኣከዳድና፣ ኣዘራርባይ እኹል። ንውህብቶ፣ ንኻልኦት ነገራት፣ ካልኦት ቆጸራታት ኣብ ቀጻላይ፣ ድሕሪ ቀጻላይ ዘሎ ግዜ ክንበጽሐሉ ንኽእል ኢና። እቲ ካልእ ነገር እንታይ እዩ? ቆጸራና ኣብዚሕና ካብ ምህራፍና ዝተለዓለ ደጊምና ደጋጊምና ምድዋል። ክንደይ ሰዓት ነይሩ እቲ ቆጸራና ኢልና ምሕታት፣ ከምዚኣቶም ዓይነት ነገራት እውን ተደለይቲ ከም ዘይኮንና ተወሲዱ ብኸምኡ ዓይነት መረዳእታ እዩ ክውሰድ ዝኽእል ማለት እዩ። ወይ ኣብዚሕና ኣብ ሞባይልና ክንርኢ ከለና፣ ኣብ መንጎ ዕላል ደጊምና ደጋጊምና ኣብ ሞባይልና ክንገብር ከለና ኣዒንትና፣ እዚ እውን ጽቡቕ ኣይኮነን ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ እዚኣቶም ኣብ ናይ መጀመርያ ናይ ፍቕሪ ቆጸራና ከይተፈለጠና ንፍጽሞም ጌጋታት፣ ናይ ፍቕሪ ቆጸራና ኣብ ናይ መጀመርያ ንኸብቅዕ፣ ንኻልኣይ ደረጃ፣ ንሳልሳይ ደረጃ ወይ ኮላይ ናብ ቀጻላይ ናይ ህይወት ምዕራፍ ንኸይሳገር ዝገብሮ ከምዚኦም ዓይነት ጌጋታት እዩ ማለት እዩ። ካልእ ነገር እንታይ እዩ? ኣብ ናይ መጀመርያ ናይ ፍቕሪ ቆጸራና ዘለና ህርፈትን ሃረርታን ካብ ምብዝሑ ዝተለዓለ ከይተፈለጠና ስምዒታትና ካባና ፈንጺጎም ብምውጻእ ዘይተደለየ ኣካላዊ እንቅስቃሴ ክገብር ይኽእል ማለት እዩ። እዚ ማለት እንታይ ማለት እዩ? ናይ ዝቆጸረና ሰብ ድሌቱን ስምዒቱን ከይተረዳእና ካልእ ዓይነት ኣድላይ ዘይኮነ ኣካላዊ እንቅስቃሴ ክንገብር ንኽእል ኢና። ካብ ከምዚኣቶም ዓይነት ነገራት እውን ክንቁጠብ ኣለና። ናይ ቆጻሪና ድሌት ኣዒንቱ ይኹን ኣካላዊ እንቅስቃሴኡ እንዳተረዳእና ኢና ኩሉ ነገር ክንገብሮ ዘለና። እዚኣቶም እቶም ቀንዲ ቀንዲ ኣብ ናይ መጀመርያ ናይ ፍቕሪ ቆጸራ ንገብሮም ጌጋታት እዮም። ክቡራት ናይ ቻናለይ ተኸታተልቲ፣ ኣብ መደበይ ዝተሰማዓኩም ስምዒት ኣብ ኮሜንት ጸሓፉለይ። ላይክ፣ ሼር፣ ከምኡውን ሰብስክራይብ ምግባር ከይትርስዑ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ሰላም ኩኑ።